سلام تعنا هبلنا كميلكم كان يكون كبرات تخطاتلتي SBS سغرينيا الساعه تدالو زيناتات انه فلمارستاتهم كنقدم ኢትዮጵያ ሳተላይት ሳተላይት ናብዋነ ሙንጫፋ ምድላው ከምዘላ ሀገራው ትካል ሳይንስን ቴክኖሎጂን ታገር አፍሊጡ ህወሓት ከመዝገብ ራዕዲ ከለምስ ፓርላማ ኢትዮጵያ ዝርብ ከም ተጀመረ ተገሊጹ ኣብ ትግራይ ዘሎ ዓጸዎ ከም ዘይተቀለለ ዓለም ለኻው ማሕበር ቀይሕ መስቀል ሓቢሩ ኩናት ንዘጋጠሙ ጉዳት ካሕሳ ከም ዘይህብ መድሕን ህይወት ኢትዮጵያ አፍሊጡ ኣብ ሶማሊያ 9 ኣባላት ሓንቲ ስድራ ዝርከቦም 35 ሰባት መጥቃዕቲ ቦምባ ከም ዝተቀትሉ ተገሊጹ ዝብሉ ነሰዓት ተዳሉ ዜናታት እዮም ናብ ዝርዝራቶም ክንቅጽል ኢትዮጵያ ሳተላይት ናብዋነ ሙንጫፋ ምድላው ከምዘላ ሀገራው ትካል ሳይንስን ቴክኖሎጂን ታገር አፍሊጡ ምክትል ዳይሬክተር ትካል ዶክተር የሹሩን አለማዮ ከም ዝገለጽዎ ETRSS ዝባር ክልተ ተባሂላ እትጽዋዕ ሳተላይት ልክዕ ከምተን ካልኦት ሳተላይታት ናይ መሬት ምስሊ ትስእል ኮይና ካብተን ካልኦት ዝጸረየ ምስሊ ክትልእኽ ተጽቢት ከም ዝግበረላ ገሊጾም ኢትዮጵያ ቅድሚ ሕጂ ETRSS ሓደ ከምኡን ኢቲ ስማርት RSS ተባሃላ ክልተ ሳተላይታት ናብ ህዋ ከም ዘወንጨፈት ዝፍለጥ እዩ ሓንቲ ሳተላይት ናብ ህዋ ምስተወንጨፈት ኣብ ህዋ ናይ ምጽናሕ ዕድማ ክልተ ዓመት መንፈቕን እኳ እንተኾነ እታ ቅድሚ 3 ዓመት ዝተወንጨፈት ሳተላይት ኢትዮጵያ ክሳብ ሕጂ ኣገልግሎት ትህብ ከም ዘላ ዝገለጹ ዶክተር የሽሩስ አለማዮ እታ ካልአይቲ ሳተላይት ግን ኣብ 6 ኣዋርሕ ዕድማ ከም ዝተወድኣ ሓቢሮም ኣብ ታሪኽ ኢትዮጵያ ናይ መጀመርታ ዝኾነ ሳተላይት ETRSS ባደ ሓደ ቅድሚ 3 ዓመታት እያ ካብ ናይ ቻይና ማእኸል መወንጨፍ ሳተላይት ናብ ህዋ ወንጭፋ እታ ሳተላይት ንሕርሻን معدن حلوى كبابن نخنتات أيرن قرص مريتن زملكتو حابليتاتات كساب حج سدد مهلاون تم حلاف غليصوم اتا ساتلايت بمنغس تشاينا سسرحت كوينا اب مسرحا بزحات ኢትዮጵያውያን كኢላታት ኣብ ጎን ቻይናውያን በመዃን ልዑል አበርክቶ ከም ዝገበሩን ዶክተር የሽሩን አለማይሁ ጠቂሶም ኣለው ህወሓት ከም መዝገብ ራዕዲ ከለምስ ፓርላማ ኢትዮጵያ ዝርብ ከም ዝተገብረ ተገሊጹ አምባሳደር ሬድዋን ሁሴን መሰረቲ ኣብ ደቡብ አፍሪካ ዝተበጽሐ ስምምዕ ሰላም ኣብ ልዕሊ ላዕለወት መራሕቲ ህወሓት ውን ዝቀርብ ዝነበረ ገበናዊ ክስታት ክቋረጽ ምዃኑ ገሊጾም ኣብ ዝሓለፈ ሰሙን መራሕቲ ተቃውምቲ ውድባት ብዛዕባ ምስ ህወሓት ዝተበጽሐ ስምምዕ ሰላም መብርህ ዝሃቡ ኣብ መኻሪ ሃገራዊ ድሕነት ቀዳማይ ሚኒስትር ሬድዋን ሁሴን እቲ ስምምዕ ሰላም ንምትግባር ካብ ዝቕጽሉ ስጉምትታት ሓደ ንህወሓት ካብ መዝገብ ግብረ ራዕዲ ምስሓብን ኣብ ልዕሊ ህወሓት ዝቀረበ ክስ ምቁራጽን ምዃኑ ገሊጾም እዮም ኣባላት ባይቶ ወከልቲ ህዝቢ ኢትዮጵያ ድማ ምስ ህወሓት ዝተበጽሐ ስምምዕ ሰላምን ኣፈጻጽሙን ኣመልኪቶም ይዛራረቡ ከም ዘለው ጋዜጣ ሪፖርተር ተጸብጺባላ ሬድዋን ንመራሕቲ ተቃውምቲ ውድባት ፖለቲካ መብርሂ ኣብ ዝሃብሉ እዋን ማዕጾ ፖለቲካዊ ጉዳያት ምኽፋት ኣድላይ እዩ ስለዚ ባይቶ ወከልቲ ህዝቢ ኢትዮጵያ ንህወሓት ካብ መዝገብ ራዕዲ ከልዕላ እዩ ኢሎም እዮም እዚ ዝግበር ዘሎ ሰላም ንምምጻእ ይዝበሉ ሬድዋን ምስ ሓደ ከም ግብረ ሽበራዊ ተመዲቡ ዝተኸሰሰ ውዳበ ንምዝራብ ኣቀዲሙ ክስክ ለከም ዘሎ ገሊጾም እዮም ሰላም ንምምጻእ ገለ መረርቲ መገድታት ክህልው ይኽእል እዮም እዚ ድማ ሰላም ንምምጻእ ክፈል ዘሎ ዋጋ እዩ ኢሎም ሬድዋን ሁሴን ናብ ፖለቲካዊ ዘተ ኣብ ዝተወሉ እዋን ካብቶም ቀንዲ ትኹረት ዝግበረሎም ጉዳያት ሓደ መሰጋገረ መንግስቲ ኣብ ትግራይ ከመይ ከም ዝጣየሽን መረጻ መዓዝ ከም ዝካየድን ምዃኑ ውን ገሊጾም ኣለው ኣብ ትግራይ ዘሎ ዓጸቦ ከም ዘይተቃለለ ዓለም ለኻው ማሕበር ቀይሕ መስቀል ሓቢሩ እቲ ዝቕጽል ዘሎ ከቢድ ሰብኣዊ ቅልውላውን ምቅላል ሕዝውን ልዑል ምንቅስቓስ ክግበር ይግባእ ክብል እቲ ዓለም ለኻው ማሕበር ጸዊዑ ብሰንኪ ኩናት ኣብ ትግራይ ሆስፒታላት ዓንየንን ካብ ጥቕሚ ወጻኡን ኮይነን እየን ዝበለ ዓለም ለኻዊ ማሕበር ቀይሕ መስቀል ከም ሳዕቤኑ ድማ ህዝቢ ትግራይ ኣብ ከቢድ ቅልውላው ከም ዝርከብ ገሊጹ እቲ ማሕበር ብትዊተር ኣብ ዘርግሖ ሓበሬታ ኣብ መላእ ትግራይ ሕዝውን ከቢድ ሓደጋ ጥሜት ከም ዘሎ ቀረብ ኣፋውስ ማይን መብራህትን ሕጽረታት ከም ዘለዎ ገሊጹ ኣሎ ልዕሊ 2 ዓመታት ኣብ ዝተኻየደ ኩናት ህዝቢ ትግራይ ንከቢድ ሰብኣዊ ቅልውላው ከም ዝተሳጠሐ ነዚ ንምቅላል ድማ ልዑል ርብርብ ንኽግበር ድማ እቲ ማሕበር ጸዊዕሎም ማሕበር ቀይሕ መስቀል ኢትዮጵያ ብወገኑ ንትግራይ 15 ኣምቡላንስ ሂብሎ ነዚ ኣምቡላንስ ዘረከቡ ፕሬዚደንት ማሕበር ቀይሕ መስቀል ኢትዮጵያ ኣይተ ኣበራ ቶላ ብቐጻልነት ኣብ ትግራይ ብሰንኪ ኩናት ዝበጽሑ ዕንወታት ብዝግባእ ብምጽናዕ መድሓኒት ሓዊሱ ቀጻልነት ዘለዎም ድጋፋት ክህቡ ምዃኖም ውን ሓቢሮም ኣለው بكونات تجري نزجات مجودات كحسا كم زيهب مدحن هيوت إثيوبيا فليتو بكونات نزجات مجودات كحسا كم زيهب ونافذ أمسرح مدحن هيوت إثيوبيا أتونس أنت لما يستقل يسمعلو أتون بعد مزي وسيخوم تكالم كحسا زخفل مسكونات نزيت أساس روح حركات رح مخان جليسوم نايت تكالو علد حنت بكونات كم زيت تعللون جليس أمالو أتونس أنت بسنكت زنبرة كونات هاب تجرين كالوت كبابتاتن ورد كساراتات مجمعات كم زقم
ንድምፂ ኣሜሪካ ብዝሃብዎ መብርሂኦም ገሊጾም እንተኾነ ትካል መድሕን ህይወት ኢትዮጵያ ኣብ ትግራይን ካልኦት ከባቢታትን ካብ ኩናት ወፃኢ ዘጋጠሙ ሓደጋታት ካሕሳክብ ምዃኑ ተገልገልቲ ድማ ጥርዓናቶም ከቕርቡ ከም ዝኽእሉ ገሊጾም ኣብ ትግራይ ነታ መቐለ ዘሎ ዋና ቤት ጽሕፈት ሓዊስካ 7 ጭንፈራት ትካል መድሕን ህይወት ኢትዮጵያ ከም ዘለው ዘመልከቱ ኣቶ ነጻነት ብሰንኪት ኩናት ኩሎም ስራሕ ኣቋሪጾም ብምጽንሖም ትካሎም በዞም ጭንፈራት ኣቢሉ ንዓማዊ ልሂቦ ካብ ዝነበረ ኣገልግሎት ኣብ ውሽጢ 2 ዓመታት ኣስታት 200 ሚልዮን ቅርሺ ኣታዊ ከም ዝሰኣነ ገሊጾም ሕዚ ግን ነቲ ስምምዕ ሰላም ስዒቡ ትካሎም ኣብ ትግራይ ዳግም ኣገልግሎት መድሕን ህይወት ንምጅማር ኣብ ቀጻሊ ሰሙን ሓደ ጉጅለ ሰብ ሞያ ናብ ትግራይ ከም ዝልእኽ ገሊጾም ኣለዉ ኣብ ሶማልያ 9 ኣባላት ሓንቲ ስድራ ዝርከቦም 35 ሰባት ብመጥቃዕቲ ቦምባ ተቐቲሎም ኣብ ሶማልያ ማእኸላይ ዞባ ሂራን 2 ግዜ ብዝተፈጸመ ኣብ መኪና ዝተጻወደ ናይ ቦምባ መጥቃዕቲ 9 ኣባላት ሓንቲ ስድራ ከም ዝተቐትሉ ንናይ ዓይኒ መሰኻኽር ጸሪሑ ቢቢሲ ጸብጺብሎም ብዘካ እዚኦም ካልኦት 26 ሰባት እውን ከም ዝተቐትሉ ምኽትል ኮሚሽነር ምንዳፍ ፖሊስ ናይቲ ዞባ ሮይተርስ ገሊጹ ኣሎ እቲ ምስ ኣልቃይዳ ርክብ ኣለዎ ዝበሃል ኣብ ሶማልያ ዝንቀሳቐስ ኣልሸባብ ዝተባህለ ዕጡቕ ጉጅለ ነቲ መጥቃዕቲ ባዕሉ ከም ዝፈጸመ እውን ኣሚኑ ኣሎ ኮሚሽነር ናይታ ማእኸላይ ዞባ ሂራን ትርከብ ወረዳ መሃስ ኣብ ዝሃቦ ርእይቶ እቲ መጥቃዕቲ ንገዛ ሓደ ኣባል ባይቶን ዕላማ ዝገበረ ምንባሩ ገሊጾም ከንቲባ ከተማ መሃስ ሙሐመድ መሐመድ ሃላን እቲ ካልኣይ መጥቃዕቲ ኣብ ማእኸል ዕዳጋታ ከተማ ከም ዝተፈጀረ ገሊጾም ናይ ዓይኒ መሰኻኽር እቲ ምፍንጃር ኣዝዩ ብርቱዕ ከም ዝነበረ ብምግላጽ ካብቲ ዝተፈንጀረሉ ቦታ ርሒቖም ዝነበረ ሰባት እውን ከይተረፉ ብጭልፍላፍ ማለት ኩጆ ናይቲ ተፈንጃሪ ከም ዝተወቅዐ ገሊጾም ፕሬዚደንት ሶማልያ ሓሰን ሼክ መሐመድ ንመሐመድ ፈርማጆ ተኪኦም ናብ ስልጣን ምስ መጹ አልሸባብ ኣብ ወርሒ ነሓሰ ኣብ ውሽጢ መቃድሾ ኣብ ዝርከብ ሓደ ኣዝዩ ፍሉጥ ሆቴል መጥቃዕቲ ብምፍጻም 20 ሰባት ከም ዝቐተለ ዝዝከር እዩ ክቡራት ተኸታተልቲ SBS ግርኛ ነሳዓት ተዳለው ዜናታት እዚኦም ይመስሉ ምሳና ጸኒሕኩም ስለ ዝተኸታተልኩም ብልቢ ነመስግን ኣብ ቀጻሊ ብኻልእ ትሕዝቶ ክንራኸብ ኢና ክሳብ ሽዑ ሰሰናይ ንምንኤልኩም